በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡር ኃላፊ ክፍለ ሰንበት ሀገረ ስብከት አስገዋ ማዕከል መርጌታ በኩረጽዮን፣ ክቡር መራሒ ስራሕ ንኡስ ዞባ ጋላ ነፍሒ ቀሲስ ጸጋይ፣ ክቡር አመሓዳሪ ደብረ ሰላም ቅዱስ ሚካኤል ቀሲስ ብእምነት፣ ክቡር ሓላፊ ትምህርት ሰንበት ደብረ ሰላም ቀሲስ ተክለ እዝጊ፣ ክቡራን አባላት መንበረ ፓትርያርክ፣ መሰስያነ ምስጢር ሊቃውንት ቤተ ክርስቲያን፣ አይንተ እግዚአብሔር አቦታት ካህናት፣ ላይካነ ምስጢር አሃው ዲያቆናት፣ ምእመናን ወምእመናት፣ እግዚአብሔር ዘፍቅረኩም ህፃናት ብስም እግዚአብሔር ደሓን ዶ ውዒልኩም ደሓን ዶ መጺኹም። አሜን። ልዑለ ባህሪ እግዚአብሔር አምላክና ናብዚ ዕለት እዝን ናብዚ ሰዓት እዝን ናብዚ ጉባኤ እዚ ዝኣኻኸበና ክብርን ምስጋናን አምልኮን ስግደትን ሎምን ንኹሉ ሰዓን ይኹኖ። ብክልተ ወገን ድንግል መሕደር መንፈስ ቅዱስ ዝኾነት አዴና ቅድስተ ቅዱሳን ንጽሕተ ንጹሃን ድንግል ማርያም ብጸሎታን በአማላድነታን ረዲያትናን ዓቂባትናን ያሞ እግዚአብሔር ወዳ ብዛሃባ ክብሪ ክብርን ምስጋናን ይኹና። ክቡር መስቀል ጎይታናን አምላክናን መድኃኒናን ኢየሱስ ክርስቶስ ኩሎም ቅዱሳን እግዚአብሔር አምላክ ብዛሃቦም ክብሪ ዝኸበሩን ዝተመስገኑን ይኹኑ። ኦ ምልኢተ ጸጋ፣ ኦ ጸጋ ዝተመላእኺ ወንጌለ ሉቃስ ምዕራፍ 1 ፍቕዲ 28። ክቡራን ህዝበ እግዚአብሔር እዚ ሎሚ ተረኺብናሉ ዘለና ቅዱስ ዕለት ናይ ደብረ ሰላም ቅዱስ ሚካኤል አባላት ክፍሊ ትምህርት ሰንበት መበል 13 ዓመታዊ በዓል ዘብዕሉ ዕለት እሞ ኣብዚ ዕለት እዚ መሪሕ ዘሎ ቃል ኦ ምልኢተ ጸጋ ዝብል ቃል እሞ ነዚ ቃል እዚ ብመሰረት ቅዱሳት መጻሕፍትናን ብመሰረት ቀዳሞት አቦታት ናይ ቅዱስ ቤተ ክርስቲያንና ክንርኤና አምላከ ቅዱሳን እግዚአብሔር አምላክና ምስጢሩን ጥበቡን ክገልጸልና ናቱ ቅዱስ ፍቃድ ይኹነልና። ነዚ ቃል እዚ ዝጸሓፈ እነሆ ነቅ ንጹህ ዘማንቅጠ ሕግ ተባሂሎም ዝተነግሩ ናይ ሕጊ መሰረት ዝኾኑ ቃል ጎይታናን መድኃኒናን ኢየሱስ ክርስቶስ ካብ ዝጸሓፉ ካብ 4 ወንጀላውያን ሓደ ዝኾነ ወንጀላዊ ቅዱስ ሉቃስ ካብ 72 አርድእት እውን ሓደ ዝኾነ ሐዋርያ ቅዱስ ሉቃስ ዝጸሓፎ ቃል እዩ። ሊቃውንቲ ቤተ ክርስቲያንና ሉቃስ ማለት መበስር ማለት ይብሉ። ሉቃስ ማለት መበስር ማለት እዩ። መበስር ዝተባህለሉ ድማ ብስራተ መልአክ ስለ ዝጸሓፈ እዩ። እዚ ድማ እነሆ ጎይታናን መድኃኒናን ኢየሱስ ክርስቶስ ተጠምቀን ምባሉ ተወልደ ምባል ይቅድም፣ ተወልደ ንምባሉ ድማ ተጸንሰ ምባል ይቅድም፣ ተጸንሰ ንምባል ድማ ቀዳሚሁ ቃል ምባል ይቅድም። ስለዚህ እምበኣር ወንጀላውያን ተሓባቢሮም እነሆ ነፍስ ወከፎም ናይ ጎይታናን መድኃኒናን ኢየሱስ ክርስቶስ ቅድመ ዓለም ምንባሩ ኣብ ማህፀን ድንግል ማርያም ምጽናሱ ካብ ኣዴና ቅድስት ድንግል ማርያም ምውላዱ ከምኡ ድማ ብኢድ ዮሐንስ ናይ ምጥማቁ ነገር ጽሒፎምልና ይርከቡ። ስለዚህ ወንጀላዊ ቅዱስ ሉቃስ
እግዚአብሔር አምላክና ተወልደልና ተጠምቀ ቅድመ መባልና ተጸንሰን ብሎ ነገር መሪሕ ኮይኑ ጽሒፉ ይርከብ ስለዚህ እምበር አብዛ ወንጀሉ ዚኣ ምዕራፍ 1 ፍቅዲ 26 አትሒዙ ወንጀላዊ ቅዱስ ሉቃስ ከምዝ በመባል ይዛረብ እነሆ ብስራታዊ ቅዱስ ገብርኤል መልአክ ብዛዕባ ናይ ካብ እግዚአብሔር አምላክ ተላይኹ ዝመጸ ቃል ነዴና ቅድስተ ቅዱሳን ንጽሕተ ንጹሃን ድንግል ማርያም ዝተዛረቦ ዘቕረቦ ሰላምታ አቕሚጥልና ይርከብ ከምዚ ይብል ትቃል ወበሳድስ ወርህ ተፈነወ ገብርኤል መልአክ ሃባ ሃቲ ሃገር ዘገሊላ እንተ ስማ ናዝሬት ወሃበ ድንግል እንተ ተፍህረት ለብእሲ ዘስሙ ዮሴፍ ይብል ብሻድሻይ ወርሒ ገብርኤል መልአክ እነሆ ናብ ሓንቲ ካብ ናይ ገሊላ አውራጃ ናብ ዝኾነት ናብዚኣ ተሰደ ይብል ወሃበ ድንግል ከምኡ ድማ ናብ ሓንቲ ድንግል ይብል እዚ ቃል እዚ ከም ቃል ትኢሉ ዝሕለፍ ዘይኮነ ቅድስት ቤተ ክርስቲያንና ምስጢራዊ ዝኾነ መግለጽ ያትህቦ ወበሳድስ ወርህ ዝተባህለ ብሻድሻይ ወርሕ ዝተባህለ ንጊዙ ካብ ጽንስ ናይ ኤልሳቤጥ ቆፂሩ ኾን ከሎ እዚ ድማ ኤልሳቤጥ ኣብ እርግና ንዮሐንስ መጥምቅ ምስ ጸነሰት ወከበተ ጽንሳ መጠነስ 5 አውራሃ ይብል ንሓሙሽተ ወርሕ ዝኣክል ጥንሳ ሓባኣቶ ይብል ንምንታይ እንተ ተባህለ ንስለ ትሕትና እነሆ ንመጥምቀ መለኮት ዮሐንስ ጸነሰት ኤልሳቤጥ ንጽንሳ ንሓሙሽተ ወርሕ ዝኣክል ሓባኣቶ ይብል ብድሕሪ እዚ ካብ ጽንስ ናይ ኤልሳቤጥ ግን ኣብ ሻድሻይ ወርሒ ገብርኤል መልአክ ካብ ገሊላ አውራጃ ገሊላ ካብ ዝኾነ ናብ ናዝሬት መጸ ይብል ናብ ሓንቲ ድንግል ድማ ይብል ስለዚህ እምበር ወበሳድስ ወርህ ዝተባህለ ንጊዙ ናይ ኤልሳቤጥ ጽንሲ ድሕሪ 5 ወርሒ ስለ ዝኾነ ኾን ከሎ ምስጢራዊ ትርጉም ግና 5 ወርሒ ዝተባህለ 5500 ዘመን ክፍጸም እንከሎ ቅዱስ ገብርኤል መልአክ ናብ ሓንቲ ድንግል ተላኸ ይብል ካበይ ቆፂሩ 5500 ዘመን በለን ተተባህለ እግዚአብሔር አምላክ ይትረፍ ንወርሒ በመዓልት ዝቆጽር አምላክ እዩ በሐምስ ዕለት ወበመንፈቃ ለዕለት ተወለድ ወለተ ወለተ ከይሉ በሐሙሽ መዓልትን ፈርቃን ካብ ጓልጋልካ ተወሊደ ከድሕነካ ኢሉ ዝተዛረበ እግዚአብሔር ብሻድሻይ ሽሕ ዘመን ድማ ናብ ሓንቲ ድንግል ተላኸ ይብል እዚ ማለት ንአዳም ካብ ዝተዋህቦ ተስፋ 5500 ዘመን ምስተፈጸመ ኣብ ሻድሻይ ሽሕ ዘመን ካብ ወገን አዳም ካብ ዝኾነት ንጽሕቲ ባህሪ ካብ ዝተባህለ ድንግል ማርያም ናብዚኣ ተፈነወ ይብል ስለዚህ እምበርዩ ወንጀላዊ ቅዱስ ሉቃስ ነዚ ነገር እዚ ጠንቂቁ ክቆጽር እንከሎ ንርኢ ስለዚህ ወበሳድስ ወርህ ዝተባህለ አዴና ቅድስተ ቅዱሳን ንጽሕተ ንጹሃን ድንግል ማርያም ንበይና እንኮ ካብ ወገን አዳም ሓንቲ ድንግል ምንም ካል ኣብ ዘመና ዘይነበረላ እዛ አደዚያ ስለስተረኽበት ቅዱስ ገብርኤል መልአክ ናብዛ አደዚያ ተላይኹ መጸ ይብል አሃቲ ድንግል ይብል ሓንቲ ድንግል ካልእቲ ዘይብላ አሃቲ እቲ ለእማ ወህሪት ለእንተ ወለደታ ነዲያን ሔዋን ሓንቲያ ነታ ዝወለደታ ድማ ሕሪትያ ተባሂላ ዝተነግረት ሓንቲ ዝኾነ ድንግል ማርያም ኣብ አውራጃ ገሊላ ምስተረኽበት ቅዱስ ገብርኤል መልአክ ካብ እግዚአብሔር ተላይኹ ናብዛ ድንግል እዚኣ መጸ ንሳ ናብ ዘላቶ ኣቲ ድማ ትጸንሲ ክትጸንሲ ክብምባል ተዛረባ ተፈሲ ፍስይት ኦ ምልኢተ ጸጋ ጸጋ ዝተመላኺ ጸጋ ሰማያዊ ጸጋ ምድራዊ ዝተመላኺ ናይ ቀዳማዊ አዳም ጸጋ ዘይተፈለየኪ
ምልዕተ ጸጋ ጸጋዊተ ጸጋ ጸጋ ዝተመላኽ ጸጋ ትዕድሊ ደስ ይበልኪ ተሓጎስ ብምባል አብሰራ ይብል ቅዱስ ገብርኤል መልአክ ነዚ ብስራት እዚ ዝረኸቦ ብኸንቱ ኣይኮነን ኣብ ዕለተ ፍጥረት መኑ ፈጠረነ እንሆ መኒ ፈጢርና ካበይ ከመጺና ኢሎም ቅዱሳን መላእክት ኣብ ዓለመ መላእክት ሕቶ ኣብ ዘለዓሉሉ ጊዜ ንቁም በበህላዌነ ኣብ ዘለናዮ ፈጣሪና ክሳብ ንረክብ ንጽናዕ ኢሉ ንዓለመ መላእክት ዘረጋግአ መልአክ ሕጂ እውን እንተኾነ 5500 ዘመን ክፍጸም ርግኣት ስኢና بمرجم سجان مرجم نفسن بفدا سجان فدا نفسن بموت سجان موت نفسن تساقن زنبرت عالم كرجاج كابجزي أبيهر نابحان تدنجل ناب دنجل مريم تلا خيب حزبك زي أبيهر قدوس جبريل ملاك قدامي عالم بقالو خمس الرجاج نزع عالم زياون بقالو خمن دجنا خرجاجا كابك زي أبيهر تلايهم مثلا أبز ساعات زي مبار نتا نتأجاز مسل زي بالله مليت تأجاز هنا قدميا يكون دحريا كما زبلت تأجاز يتواهبو ندينا قدسان نسيتا نسهان دنجل مريم مليت تأجاي له خبسران كل نري حزبك زي أبيهر إذك على زي من مقوا قدوس جبريل ملاك أنت تزاربو أتقالتي تمسجاناتي جن سماء ومسجانا كابك زي أبيهر أملاخ زمت مسجانا يو نزي نجر مريم سباق لمصحف كبرهم كله ليلية لايك كونكو وابصركو والرنجل ولاديتيه بواسر أيكو وابامسال جبريل ملاك يبل أنا ندي بعلي تلاخو خوينا بامسال جبريل ملاك خوينا تجلس كل لايبل امبار ندنجل مريم زفسرا قدوس جبريل ترايزي كونه انه بامثال جبريل كوينو تجلس زفسرا بعلو زي أبيهر أملاخي مليت ጸጋ إلو ጸጋ ذهبا بعلو زي أبيهر أملاخي نايك أداما وأدام ጸጋ زي تفليكي ጸጋ تعدليلو زمسجنا بعلو زي أبيهر أملاخي ندينا قدس رنجل مريم مليت ጸጋ مبالو نايك أداما وناي أدام ጸጋ سل زي تفلياي أبوتاتنا ممهران بيت كريستيان كبره وان كله كم زيبل እግዚአብሔር አምላክ بጸጋ أخبيرو بጸጋ خليلو كاب كل فطرات أخبيرو زفطر فطرات سبي نسب مسفطرو أوريز فطرات معراف كلتا كافقد حدات حيزو كم زيبل وقبرو እግዚአብሔር لأقوال مهياو مريت مدريبل እግዚአብሔር نسب كام مريت فطرو يبل ونفها وستقصو منفسه هيوت يبل نتي كاب 4 ባህርያተ ስጋ 3 ባህርየ ነፍስ ዝፈጠረ አዳም እነሆ አብገጹ ጸጋ ኡፍ በለሉ ይብል ጸጋ ወልድነት ጸጋ ክብሪ እግዚአብሔር አምላክ ናአዳም ነፍሐሉ ይብል ካብዝኻ አዳም ብጸጋ ሙሉእ ኮይኑ ብጸጋ ክሉል ኮይኑ እግዚአብሔር ካብ ዝፈጠሮ ካብዛ ምድሪ بقداسين مسجانا ناي ملايت نابجنت منجسة سمايات آتوي بل امبار آدم اجزيابيهر أملاك بخمس زبالات أجافت أرو أريزة فترة معرف حدا فقد عشران شدشان وننتقنا ويبي اجزيابيهر نقبر سبعة بارعانا وبعام سالينا كما يكونن آسات باهر وانس سامدر واراوي تقدام واي وافا سماي بمبال እግዚአብሔር አምላክ ከመልክዕና በምስልና ሰብ ንፍጠር ናዕዋፍ ሰማይ ክገዝ ናራዊት ምድር ክገዝ ንእንስሳታት ክገዝ ኮታስ ንኹሉ ፍጥረት ዝገዝ ሰብ ንፍጠር በለ ይብል ወረሰዮ ርኡሰ ወስሉጠ ላይለ ኩሉ ተግባሩ ይብሎ ንአዳም ኣብ ልዕሊ ኩሉ ዝፈጠረ ፍጥረት እግዚአብሔር አምላክ
رئس جيرو እግዚአብሔር አምላክ لعل كل ፍጥረት ገይሩ ናዳም ፈጠሮ አዳም ግና ካብ እግዚአብሔር አምላክ ንስተዋህቦ ጸጋ ካብ እግዚአብሔር አምላክ ንስተዋህቦ ክብሪ ንጊዙ ንሸውዓተ ዓመት ዝኣክል ክሕልዎ እንከሎ ድሕሪኡ ግና ሰዋህቦ ጸጋ ሰዋህቦ ክብሪ ኃጢአት ብምስራሕ በደል ብምስራሕ ኣብ ቅድሚ እግዚአብሔር ትእዛዝ እግዚአብሔር ብምጥሓስ ዝነበረ ጸጋ ሰኣነ ሰብእሰ እንዘ መላቺ ውእቱ ሰብ ገዛኢ እንከሎ ገዛእቲ ዘይኮኑ ገዝእዎ ተባሂሉ ተነግረ ኣብ ልዕሊ ኩሉ ፍጥራን ገዛ ገይሩ ዝፈጠረ አዳም ንኩሉ ፍጥረት ገዚኡ ንኽነብር ዝፈጠረ እግዚአብሔር እነሆ ኃጢአት ብምስራሕ ግን ገዛእቲ ዘይኮኑ ገዝእዎ ገዛእቲ ዘይኮኑ እንስሳታት ብስግኡ ዘፍርሕዎ ኾኑ ገዛእቲ ዘይኮኑ ዲያብሎስን ሰራዊቱን ብነፍሱ ዝገዝእዎ ኾይኖም አዳም ከምዚ ኢሉ ን5,500 ዘመን ክነብር እንከሎ አጽቃ አበሜሌክ ዝተባህለ ድንግል ማርያም ካብ ባህሪኡ ተረኽበት አጽቃ አበሜሌክ ናይ አበሜሌክ ቆጽሊ እዛ አበሜሌክ እዚ ናይ ነቢይ ኤርምያስ ወደ መዝሙር እዩ ነቢይ እግዚአብሔር ኤርምያስ አበሜሌክን ባሮክን ዝበሃሉ ክልተ ደቂ መዛሙርቱ ነበርዎ ይብል እዞም ክልተ ደቂ መዛሙርቱ ነቢይ እግዚአብሔር ኤርምያስ ናይ እስራኤላውያን ናይ ምርኮ ነገር ክንበ ሰሚዖም ኢታርእየነ ሙስናሃ ለኢየሩሳሌም ናይ ኢየሩሳሌም ጥፍአት ናይ ኢየሩሳሌም ምርኮ አይተርእየና እናበሉ ይጽልዩ ነበሩ ይብል ብድሕሪዚ ምርኮ ምስኣኸለ እስራኤላውያን ተማሪኾም ንባቢሎን ዝወርድሉ ጊዜ ምስኣኸለ ነቢይ እግዚአብሔር ኤርምያስ ነዞም ክልተ ደቂ መዛሙርቱ ንአበሜሌክ ንሕሙማን ዝፍውስሉ ቆጽሊ ንኸምጽእ ቆጽለ በለስ አምጽእ ብምባል ለኣኾ ይብል ንባሮክ ድማ መቃብር ናይ ነገስታት ንኽሕሉ ሰደዶ ይብል በዛ ለይቲ እዚኣ ድማ እስራኤላውያን ተማሪኾም ናብ ባቢሎን ወረዱ ይብል ኣብዚ ህሞት ዝምባር አበሜሌክ መምህሩ ኤርምያስ ዝበሎ ትእዛዝ ንኽፍጽም ኣብ ናይ ወርቂ ሞሰብ ቆጽሊ ናይ በለስ ገይሩ መንገዱ ጀመረ ካብ ንውሓት መንገዲ ዝተልዓለ ግና ፀሓይ መረረቶሞ ንጊዝኡ ክዕርፍ ብምባል ኣብ ትሕቲ ሓንቲ ገረብ ኮፍ በለ ይብል ድምዝዝ ኢልዎ ድቃስ ትኽስ ክብል ምስ ጀመረ ንእሸይ ዘይድቅስ ብምባል ኣብታ ዘለዋ ትሕቲ ገረብ ደቀሰ ይብል ኣብዛ ዘለዋ ትሕቲ ገረብ ደቂሱ እንከሎ 66 ዓመት ኮነ እምባር ድሕሪ 66 ዓመት ግና ካብ ድቃሱ ተበራቢሩ ሰዓት ቁሩብ ሕልፍ ኢሉ ሰዓት ተሰማሚዕሉ ዋይ መምህረይ ልኢኽኒ ካብ ሰዓተይ የሕሊፈ ኢሉ ክኸይድ እንተበለ ድንብር ኢሉ መንገዲ ጠፍኦ ይብል ኣብዚ ጊዜ እዚ ድቃስ ድየ ዘይጸገብኩ ወይስ ሙረያ ኣጥፊየ ኢሉ ነዚ ነገር እዚ ኸመላልስ እንከሎ ኣብ ማዕዶ ሰብ ይርኢ ይብል ኣብ 66 ዓመት ሰብ ኣይርከብኒ መልአክ እግዚአብሔር ኣብ ፊቱ ተራእየ ይብል በዝኻ ኣይትየሃለው እለ ኤርምያስ መምህርየ ወእስራኤል ህዝብየ ኤርምያስ መምህረይ እስራኤል ህዝበይ ኣብ ያለው እናበለ ሓተቶ ይብል አንተኑ ነግዳ ለኢየሩሳሌም ይብሎ እስኻን ኢየሩሳሌም ጋሻ ዲኻ ኢየሩሳሌም ካብ ተዓኑ እስራኤላውያን ንምርኮ ካብ ዝወርዱ በዓል ነቢይ እግዚአብሔር ኤርምያስ ንምርኮ ካብ ዝወርዱ 66 ዓመት ኮይኑ ይብሎ ኦሪት አክብር ገጸ አረጋዊ ንዓብ ሰብ አክብር ትብል ያምበር ልቡ ዝጠፈ አረጊት ምበልኩኻ ነይረ ይብሎ በዝኻ መልአክ እግዚአብሔር ንመልአክ እግዚአብሔር ከምዚ ኢሉ እነሆ መምህረይ ካብ ዝልእኸኒ ቁርብ ሰዓት የሕሊፈ ዘለኹ እታ ዝለኣኸኒ ቆጽሊ እኳ ነህለት
ጸባ እናንጠብጠበ ቆጽላ ድማ ኸይረገፈ ከይመጽለወ እነህለት ይሉ የርእዮ እግዚአብሔር ምልክት ከርኤካ ስለዝደለየ ዳምበር እስራኤላውያን ተማሪኾም ካብ ዝወርዱ 66 ዓመት ኮይኑሎ አቤናይ ወርሕ ተላይካ ይብሎ ኣብ ክረምቲ ይብሎ ጽጂየ ኮይኑ ይረኽቦ ኣብ ጽጂየ እንተበሎ ድማ ክረምቲ ኮይኑ ይረኽቦ ይብሎ በዝኻ ሓቅኻ ኢኻ ኣነ ተጋጌ ብምባል ንዓበል ምስ ሓውኻ ምስ ባሮክ ክራኸበካ ብምባል ናብ ባሮክ ወሰዶ ይብል ህዝበ እግዚአብሔር ክሳብ ኣብዚ በሓደ እንተዳለና ኮይና አጽቃ አቤሜሌክ ዝተባህለት አዴና ቅድስተ ቅዱሳን ንጽሕተ ንጹሃን ድንግል ማርያም እያ አጽቃ አቤሜሌክ 66 ዓመት ጸባ እናንጠብጠበ ቆጽላ ድማ ኸይመጽለወ ከም ዝነበረት አዴና ቅድስተ ቅዱሳን ንጽሕተ ንጹሃን ድንግል ማርያም ድማ 66 አበው ዓበይታ አበው ሓሊፋ እንሆነ አዳም ናይ ቀዳማው አዳም ጸጋ ኸይተፈልያ ናይ ቀዳማው አዳም ክብር ኸይተፈልያ ተረኽበት ይብል ነዝሊቃውንት ቤተ ክርስቲያን ቅዱስ ኤፍሬም ሶርያዊ አምናይ ሰሉስ ውዳሲው አጽቃ አቤሜሌክ ብምባል ንድንግል ማርያም ይጽዋዕ ስለዚህ ህዝበ እግዚአብሔር 66 ወለዶ ሓሊፋ ናይ አዳም ጸጋን ዘይተፈልያ ድንግል ማርያም ቅዱስ ገብርኤል ኦ ምልእተ ጸጋ ኢሉ ከመስግናን ከሎ ንርኢ አቦታትና ሊቃውንት ኦ ዝብል ቃል ቃለ አክብሮ ቃለ አራህርሆ ቃለ አሕስሮ ይኸውን ይብሉ ኦ ዝብል ቃል ቃለ አክብሮ ኾን ከሎ ኦ ምልእተ ጸጋ ኦ ድንግል ምልእተ ውዳሴ ክብልን ከሎ ናይ ክብር ቃል ይኸውን ኦ ዝብል ቃል ናይ ምርህራህ ክኸውን እንከሎ ድማ ኦ ዮሴፍ ወልደ ዳዊት ኢትፍራህ ነሲኦታ ለማርያም ፍህርትከ ይብል ዮሴፍ ወድ ዳዊት ንድንግል ማርያም ሙሳዳ አይትፍራህ ኢሉ ናይ አራህርሆ ቃል ቅዱስ መልአክ ነግሮን ከሎ ንሪዮ ኦ ዝብል ቃል ናይ አሕስሮ ክኸውን እንከሎ ድማ ኦ አብዳን ሰብአ ገላትያ ይብል አቱም ዓያሹ ሰብ ገላትያ ይብል ኦ ሃናንያ እፎ መልአ ሰይጣን ውስተ ልብከ ከመ ተሐስቦ ለመንፈስ ቅዱስ ይብል ሃናንያ ንመንፈስ ቅዱስ ክትሕስዎ ሰይጣን ከመይሉ ንልብኻ መልኦ ይብል ስለዚህ ንድንግል ማርያም ቅዱስ ገብርኤል መልአክ ኦ ምልእተ ጸጋ ክብላን ከሎ ኦ አብዳን ሰብአ ገላትያ ከም ዝተባህሉ ናይ ምንቃፍ ከም ድማ ኦ ዮሴፍ ወልደ ዳዊት ከም ዝተባህለ ናይ ምርህራህ ዘይኮነ ናይ አኽብሮ ናይ ክብር ቃል ኦ ምልእተ ጸጋ ብምባል ንድንግል ማርያም አመስገና 66 ወለዶ ሓሊፍኪ ናይ ቀዳማው አዳም ጸጋ ዘይተፈለየኪ ኦ ምልእተ ጸጋ ኢሉ ንድንግል ማርያም አመስገና ጸጋን በረኸታን ምስኩላትና ህዝበ እግዚአብሔር ይሁን ስለዝም ባሪዩ ህዝበ እግዚአብሔር እዚ ቃል እዚ ክንዝክር እንከለና ኩሉ ጊዜ ቅዱስ ገብርኤል መልአክ ነዴና ቅድስት ድንግል ማርያም ዘመስገኖ ምስጋና ኢና ንዝክር እዚ ቃል እዚ ምድራዊ ቃል አይኮነን እዚ ቃል እዚ ናይ ፍጡራን ቃል አይኮነን እዚ ቃል እዚ ጊዜያዊ ቃል አይኮነን ዘላለማዊ ቃል ሰማያዊ ቃል ናይ ልዑል እግዚአብሔር ቃል እዩ ስለዚህ ኦ ምልእተ ጸጋ አምንብለሉ ጊዜ እግዚአብሔር አምላክ ንዝበሎ እግዚአብሔር አምላክ ንዝተዛረቦ ኢና ንደግምሞ አምላከ ቅዱሳን እግዚአብሔር አምላክና ስማ በመሕሳር ዘይኮነ ስማ በመቅላል ዘይኮነ ዕለት ዕለት ኦ ምልእተ ጸጋ እናበልና ስማ ንኽንጽውዕ እግዚአብሔር አምላክና ቅዱስ ፍቃድ ይሁነልና ስለዚህ እዛ ጸጋ ናይ አዳም ዘይተፈልየ አደ ናይ አዳም ጸጋ ሒዛ ክንድዝ ወለዶ ሓሊፋ ተረኺባ ጥራይ ዘይኮነ ንአዳም ጸጋን ሃብትን ኮይና ዝተዋህበት አደያ ንአዳም ጸጋን ሃብትን ኮይና ዝተዋህበት አደያ ንጊዙ ነቦአን ነድያን ፍጻሜው ድማ ነቦና አዳምን ንዓና ኩላትና ህዝበ እግዚአብሔር ጸጋን ሃብትን ኮይና ዝተዋህበት አደያ አቦታትና መምህራን ማርያም ዝብል ትርጉም ክትርጉምዎን ከለው ትርጉም ስማ ማርያም ማለት ጸጋ ወሃብት ማለት ይሁን
እስከ በልዎ ህዝበ እግዚአብሔር ማርያም ማለት በሉ ማርያም ማለት በሉ ጸጋ ወሀብት ማለት እዩ ማርያም ማለት ጸጋን ሀብትን ማለት እዩ ስለ ቃላቱ ለባህር እግዚአብሔር አምላክና ክብርን ምስጋናን ይሁን ነው ስለዚህ ህዝበ እግዚአብሔር ድንግል ማርያም ምልዕተ ጸጋ ኮይና ጸጋን ሀብትን ኮይና ቀዲማ ነቦአን ነዲያን ድሒራ ነቦና አዳም ካቡ ድማ ንሁላትና ህዝበ እግዚአብሔር ሰዋህበት አደያ ነቦአን ነዲያን ወይትወከፉ መባኦሙ ለመካናት ናይ መካናት ሰባት መባ አይትቀበሉ አብዝባሃለሉ ዝነበረ ዘመነ ኦሪት እነሆ መብኦም መቀባል ተሳኢንዎም ናብ ቤተ መቅደስ አትዮም ናብ እግዚአብሔር ክቀርቡ መስዋዕቶም ነእግዚአብሔር ከቅርብሉ አብዝበለሉ ዘመን መባኹም አይንቅበለልኩም ኢና ተባሂሎም አቦአን አዲያን ክብር ሲኖሙሉ አብዝነበሩሉ ጊዜ ስለዝተረኽበት ጸጋን ሀብትን ማለት እዩ ነቦአን ነዲያን ጸጋን ሀብትን ኮይና ተዋህበት ማለት እዩ እዚ ነቦአን ነዲያን ክኾን እንከሎ ንጊዙ ብስጋን ዝወለድዋ ናይ ቀረባ አቦአን አዲያን ንኢያቄምን ሃናን ክኾን እንከሎ ፍጻሚው ግና ናይ ቀዳሞት ናይ ኩሉ ፍጥረት አቦን አደን ዝኾኑ ንአዳምን ሔዋንን ጸጋን ሀብትን ኮይና ተዋህበቶ አንቲ ውእቱ ተስፋሁ ለአዳም አመ ይሰደድ እምገነት አዳም ካብ ገነት ክወፅእ እንከሎ አዳም ካብ ገነት ክስጎግ እንከሎ ተስፋኡ ዝኾንኪ ንስኺ ኺልዋ አባ ሕርያቆስ ድንግል ማርያም ናይ አዳም ጸጋ ድንግል ማርያም ናይ አዳም ምክንያተ ድህንያ እዚ ማለት አዳም ዝደሓነላ ምክንያት ድሕነት ድንግል ማርያም ያ ስለዝና አዳም ካብ ሲኦል አገላጊላ ናብ ገነት ካብ ፍዳ ካብ መርገም አገላጊላ ናብ በረኸት ዘሰጋገረት ድንግል ማርያም ያ ፈቀደ እግዚ ያግዞ ለአዳም ህዙነ ወትኩዘ ልብ ዋጋዛ ተባሂሉ ንሔዋንና አዳምን ሰነግረ ቃል መሰረቱ ምክንያቱ ድንግል ማርያም ያ ከምት ሰባህለ ነቦአን አዳም ነዲያን ሔዋን ከመይላ ጸጋን ሀብትን ኮይና ተዋሂባን ተባህለ አብ መጽሐፈ መሳፍንት ሰነግረ ታሪክ እነሆነ ነገር ዘብርሃልና ንረክቢና አለሁም ደ ህዝበ እግዚአብሔር አብ መጽሐፈ ምንታይልና መሳፍንት አብ መጽሐፈ መሳፍንት አቡሊ ኪዳን ካብ ዝርከቡ ሸሞንተ ብሔረ ኦሪት ተባሂሎም ካብ ጽውዑ ሓደ መጽሐፈ መሳፍንት እዩ አብ እስራኤል ካብ ዝነበሩ መሳፍንት ሓደ ዝኾነ ሰምሶን ዝበሃል ሓያል መንእሰይ ነበረ ይብል መን ኢልና ሰምሶን እዚ ሰምሶን እዚ ታሪኹ ከነሕፅሮ እነሆ ምስተወልደ አካለ መጠን ምስ አኸለ አብቴምናታ ዝተባህለ ቦታ ንሓንቲ ጓል ፈተወ ይብል ምስ ፈተወ ድማ ነቡኡን ነዲዩን እነሆ ከምዚ ዝበለት ጎርዞ ፈትየለኹሞ ንዓንተ ዘይኮይኑ ንኻልኣይ ምርዖን እየ ስለዚ ንዑናይ ነዛ ሰብ እዚኣ ኣማፅለይ ብምባል ነቡኡን ነዲዩን ሒዝዎም ናብ ቴምናታ ይኸይድ አቡኡን አዲዩን ግና እስኻስ እስራኤላዊ ኢኻ ሕጊ እግዚአብሔር ትእዛዝ እግዚአብሔር ካብ ዝሕሉ ህዝቢ ኢኻ ካብዞም ንእግዚአብሔር ዘይፈልጡ ካብ ወገን ፍልስጤማውያን ንምንታይ መርዓት ተምፅእ ኢሎም እኳ እንተ ተዛረብዎ ምስማዕ ዓበየ ይብል ብድሕሪ እዚ መንገዶም ጀሚሮም ኣብ መንገዲ እናኸዱ እንከለዉ ሰምሶን ካብ መንገዲ እልይ ብምባል ናብ አጸደ ወይኒ ኣተወ ይብል ናብ ምንታይ ኣተወ ናብ አጸደ ወይኒ ናብ ናይ ወይኒ ግራት ማለት እዩ ናብዚ ናይ ወይኒ ግራት ምስ ኣተወ አንበሳ እናጥሓረ ናብኡ መፀ ይብል ብድሕሪ እዚ ሰምሶን ነታ አንበሳ ከም ማሕስእ እነሆ ቁርፅርፅ ኣቢሉ ቀተሎ ይብል በዚ መንገዲ ኸ ናብ ኣቡኡን ናብ ኣዲዩን ተመሊሱ መንገዱ ቀጸለ ይብል መንገዱ ቀጺሉ ናብ ቴምናታ በጺሖም ጓልኩም ሃቡና ተባሂሎም ጓሎም ተዋሂባቶም እነሆ ናብ ዓዶም ምስተመሱ በኻልኣይ መዓልቲ ናብ ቴምናታ ኸዱ እንከለዉ እንደገና ሳምሶን ካብታ መንገዲ እልይ ብምባል ናብ አጸደ ወይኒ ኸደ ምስ ከደ እታ ቀዲሙ ዝቐተሎ አንበሳ ኣብ ኣፉ መዓር ንህቢ መዓር ሰፊፉ ይረኽቦ ይብል መዓር ሰፊፉ ምስ ረኸቦ በዚ ድማ ካብቲ መዓር ቀመሰ ይብል ቀሚሱ ድማ ካብቲ መዓር ሒዙ ኸይዱ
ነቡን ነዲዩን ሃቦም ይብል ክሳባብ ዝበሓደለና ዶ ስለዚ እስመ ኦሪት ጽላሎታ ይእቲ ለእንተ ትመጽእ እነሆ ኦሪት ናይታ ትመጽእ ጽላሎታ ኢሉ ሐዋርያ ቅዱስ ጳውሎስ አምና ዕብራውያን መልእክቱ ምዕራፍ 10 ከም ዝገለጸ ብሉይ ኪዳን ኣብ ኦሪት ዝተነግረ ሁሉ ናይ ሓዲስ ኪዳን ጽላሎት እዩ እዚ ማለት ሓዲስ ኪዳን ንባብ ክኸውን እንከሎ ብሉይ ኪዳን ንባብ ክኸውን እንከሎ ሓዲስ ኪዳን ድማ ምስጢር ወይ ትርጓሜ ተባሂሉ ይጽዋዕ አንበሳ ዝተባህለ አንበሳ ናይ ኩሉ ፍጥረት ጎይታ እዩ ኣብ ልዕሊ ኩሉ ፍጥረት ድማ ገዛ እዩ አንበሳ ዝተባህለ አቦና አዳም እዩ እነሆ አንበሳ ንኩሉ ፍጥረት ገዝዩ ንኩሉ ፍጥረት አርዒዱ ከም ዝነብር አዳም ድማ ኣብ ልዕሊ ኩሉ ፍጥረት እግዚአብሔር አምላክ ገዛ ገይሩ ፈጠረ ይብል ሰምሶን ዝተባህለ ድማ እግዚአብሔር አምላክና እዩ ሰምሶን ካብ መንገዲ እሊሉ ናብ አጸደ ወይና ኣብ ዝኸደሉ ጊዜ አንበሳ እናጣሓረ ከም ዝመጾ አዳም ድማ እግዚአብሔር አምላክ ልዕሊ ኩሉ ፍጥረት ገይሩ እኳ እንተፈጠሮ እነሆ ባህርየ ናይ ባህር አምላክነት ደልዩ ናይ እግዚአብሔር ናይ ባህር ገንዘቡን ዝኾነ አምላክነት ተመነየ ይብል በዝኻ አዳም አምላክነት ክደሊ ምስተረኸበ ሰምሶን ነታ አንበሳ እነሆ ገማሚዑ ከም ዝቀተሎ እግዚአብሔር ድማ እነሆ ናይ ባህር ገንዘቡ ዝኾነ ናይ ባህር አምላክ ሰምሶን አዳም ክደሊ ምስተረኸበ ብሞተ ስጋ ሞተ ነፍስ ብርደተ መቃብር ርደተ ሲኦል ፈረደ ይብል ብድሕሪዚ ንአዳም ከም ዝገይሩ ፈሪዱ ወይ ይኸይድ ዘመን 5500 ዘመን ይሐልፍ ከም እንደገና እግዚአብሔር ናብ አዳም መጸ ናብ አዳም ምስመጸ አብ አፍ አንበሳ መዓር ከም ሰረኽበት ካብ ባህሪ አዳም መዓር ዝተባህለ ድንግል ቅድስተ ቅዱሳን ንጽሕተ ንጹሃን ድንግል ማርያም ተረኽበት ካብዚኣ ኸዓ ሰምሶን ካብቲ ካብ አፍ አንበሳ ናይ አንበሳ ገንቢ ናይ አንበሳ ናይ ዝሞታ አንበሳ ጨና ዘይረኸባ መዓር እዚኣ ረኺቡ ንርእሱ ቀሚሱ ነቡን ነዲዩን ድማ አቅመሶም ይብል ህዝበ እግዚአብሔር መዓር ዝተባህለት አዴና ቅድስት ድንግል ማርያም ያ ኣብ አፍ አንበሳ ሙት አንበሳ ዝተረኽበ መዓር ናይ አንበሳ ሽታ ናይ ሙት አንበሳ ጨና ከም ዘይረኸበ ቅድስተ ቅዱሳን ንጽሕተ ንጹሃን ድንግል ማርያም ድማ ናይ አቦና አዳም መርገመ ስጋ መርገመ ነፍስ ኸይረኸባ ናይ ቀዳማዊ አዳም ጸጋ ኸይተፈልያ ካብ ወገን አዳም ተረኽበት ካብ ወገን አዳም ምስተረኽበት ሰምሶን ካብ አፍ አንበሳ ዝተረኽበ መዓር ከም ዝቐመሰ እግዚአብሔር አምላክ ድማ ካብ ወገን አዳም ዝተረኽበት ድንግል ማርያም ናይ መቕማሱ ካብ ስጋ ስጋ ካብ ነፍሳ ነፍስ ወሰደ ይብል ካብ ስጋ ስጋ ካብ ነፍሳ ነፍስ ወሲዱ ድማ ንአዳም ድሕነት ሃቦ ምልእተ ጸጋ ምልእተ ክብሪ ዝኾነ ድንግል ማርያም ካብ ጸጋ ጸጋ ካብ ክብራ ክብሪ ወሲዱ እግዚአብሔር አምላክና ጸጋ ዝተባህለ ክብሪ ዝተባህለ ሞጎስ ዝተባህለ ስጋና ወሲዱ ንሔዋንን አዳምን አድሓኖም ይብል ስለ ቃላቱ ልዑለ ባህሪ እግዚአብሔር አምላክና ክብርን ምስጋናን ይሁኖ ቅዱስ አባ ጊዮርጊስ ዘጋስጫ እነሆ ኣብ መጽሐፈ አርጋኖን ዝተባህለ መጽሐፍ ከምዚ ኢሎም ጠቂሶም አለው ኦ ድንግል ጸቃው እንተ ተቀድሃት እምአፈ አንበሳ ሙት በእደ ወልደ ማኑሄ ሳሙኤል ይልዋ ሳምሶን ይልዋ ድንግል ካብ አፍ ሙት አንበሳ ቢድ ወልደ ማኑሄ ሳምሶን ዝተወስደት መዓር ጸቃው በመባል ነዴና ቅድስት ድንግል ማርያም ጠቂስዋ ይርከብ ስለዚህ ህዝበ እግዚአብሔር ካብ ወገን አዳም ተረኺባ ንአዳም ጸጋን ክብርን ዝኾነት ምልእተ ጸጋ አዴና ቅድስት ድንግል ማርያም ያ ስለዚህ ንአዳም ጸጋን ሃብትን ኮይና ተዋህበቶ ዝተባህለት በዚ ምኽንያት እዚ ንአዳም ጥራይ ተዋሂባ ግን ስቕ ኣይበለትን ናብ ናይ ሰምሶን ታሪክ ምልስ እንተዳይልና ሰምሶን ካብቲ መዓር ቀሚሱ ንበይኑ ስቕ ኣይበለን ካብቲ ዝረኸቦ መዓር ንርእሱ ቀሚሱ ነቡን ነዲዩን ድማ አቅሚስዎም እዩ ናታ ጣዕሚ ናታ ጸጋ ናታ ክብሪ እግዚአብሔር አምላክና ንበይኑ አደ ክትኮኖ ጥራይ ኣይወሰዳን ኣብ መልእልተ መስቀል ኣብ መስቀል ኮይኑ
ነያ እምከ ነያ ወልድቺ እነኸት አዴኻ እነኸ ወድኸ በመባል ነታ ናይ በይኑ አደ ንኽትኮኖ አስተንፈሰ ዋጼነወ ወኢረከበ ዘከማቺ ጠመተ አሻተተ መርመረ ከማኸ ዝበለ ድማ አይተረኽበን ዝበላ ድንግል ማርያም ወፈነ ወሃቤቺ መልአኮ ብርሃናዊ ዘስሙ ገብርኤል ወይቤለቺ እነሆ ብርሃናዊ ዝኾነ ናይ ጸልማት መልአኽ ዘይኮነ ናይ ብርሃን ተራ መልአኽ ዘይኮነ ሊቀ መላእክት እነሆ ካብ ሰራዊት ጸልማት ዘይኮነ ካብ ሰራዊት ናይ ብርሃን ዝኾነ ገብርኤል ናብኣ ሰዲዱ ካብ ስጋ ስጋ ካብ ነፍሳ ነፍሲ ይኩነን ብዝበለቶ ቃላ ዝወሰደ እግዚአብሔር ነዛ አደ እዚኣ አድዩ ጥራይ አይገበራን ንዓና ድማ አደ ንኽትኮነና ጸጋን ሃብትን ኮይና ንኽትነብር አባና እግዚአብሔር አምላኽ ይብና ይሞ ስለ ብዙሕ ምሕረቱ ንእግዚአብሔር አምላኽና ክብርን ምስጋናን ይኹን ነው። ሪኹም ኣለኹም ህዝበ እግዚአብሔር አምላኽና ማዕረኽ እንደይ ሩህሩህ ምዃኑ ማዕረኽ እንደይ ንዓና ንደቂ አዳም ከም ዘፍቅረና ዘረጋገጽና ንድንግል ማርያም ጸጋን ሃብትን ገይሩ ንዓና ምኻብና እዩ። እዚ ኸዓ ንሱ ንናይ ባህር አቡ ናይ በይኑ ናይ ባህር አቡ ንዝኾነ እግዚአብሔር አቦ አቦና ንኽኸውን ሂብና ናቱ ናይ በይኑ አደ ንዝኾነ ድንግል ማርያም አደ ንኽትከውን ሂብና እግዚአብሔር አምላኽ እነሆ ከምዚ ገይሩ ጥራይ ዘይኮነ ኣሕዋቱ ንኽንበሃል ክሳብ እዚ ክብሪ እዚ ሃበና እዚ ክብሪ እዚ እዚ ጸጋ እዚ ዝሃበና ግን ብድንግል ማርያም ምኽንያት እዩ ብምልኢተ ጸጋ ምኽንያት እዩ ምኽንያቱ ንሰማያዊ አቦ ገይሩ ዝሃበና ስጋና ተዋሂዱ እነሆ ኣብ ሩባ ዮርዳኖስ ኣብ ዝጥመቐሉ ዝነበረ ጊዜ ዝንቱ ትወልድየ ዘኣፈቅር ኢሉ ንጊዝኡ ንጎይታናን መድኃኒናን ኢየሱስ ክርስቶስ ናይ ባህር ወደይ ዘፍቅሮ እዚ ብምባል ሃበና ፍጻሜው ድማ እነሆ ንሕና በዛ ወልደ እግዚአብሔር ዝሓለፋ ጥምቀት ጌርና ክንሓልፍን ከለና እግዚአብሔር አምላኽ ነዮም ውሉድየ ደቀይ እናህለው እናበለ ዝምስክረልና ምዃኑ ንምርዳዩ እሱ ስለ ዝኾነ እግዚአብሔር አምላኽ ደቀይ ይብለና ንሕና ድማ አቦና ንብሎ ናብዚ ክብሪ ዘብቃዓትና ግን ምልኢተ ጸጋ ድንግል ማርያም እያ። እዚ ጥራይ ኣይኮነን ህዝበ እግዚአብሔር ስጉኡ በሊዕና ደሙ ሰቲና እግዚአብሔር ምሳና ተዋሂዱ ንኽነብር ምኽንያት ዝኾነትና ድንግል ማርያም ምልኢተ ጸጋ ድንግል ማርያም እያ። አባ ሕርያቆስ ኣብ ቅዳሴኡ ከምዚ ኢሉ ኣሎ ኦ ድንግል መፍሪት ለእንተይ ትበላዕ ወመንቀይት ለእንተይ ትሰተይ ኢልዎ ነቲ ዝብላዕ ስጉኡ ዘፍረኽልና ዘርከብክልና ነቲ ዝስተ ወይኑ ደሙ እነሆ ዘንቃዕኽልና ድንግል ማርያም ኢልዎ ስለዚ ቅድስተ ቅዱሳን ንጽሕተ ንጹሓን ድንግል ማርያም ምልኢተ ጸጋ ኮይና ብጸጋ ተኸሊልና ንኽነብር ናብ ቀዳማዊ ባህሪና ናብ ቀዳማዊ ተፈጥሮና ንኽንምለስ ምኽንያት እትኾነና እዛ አደ እዚኣ እሞ ነዚ ምኽንያት ገይሮም ኣቦታትና እነሆ ናይ ቅዱስ ገብርኤል ሊቀ መላእክት ቃል መሰረት እናገበሩ ኦ ምልኢተ ጸጋ እናበሉ ስማ እናጸውዑ ነቢሮም እሞ አምላከ ቅዱሳን እግዚአብሔር አምላኽና ስማ እናጸዋዕና ቃል ኪዳናን አማላድነታን ድማ አባና ጸኒዑ ንኽነብር ናቱ ቅዱስ ፍቃዱ ይኹነልና። ህዝበ እግዚአብሔር እዚ ሎሚ ተዘራረብናሉ አርእስተ ትምህርቲ ኣብ ወንጌል ሉቃስ ምዕራፍ 1 ካብ ፍቅዲ 26 ዘሎ ቃል እዩ። ቀዳሞት ኣቦታትና ነዚ ቃል እዚ ብጸሎት እናብጽሑ ይነብሩ ነበሩ። ካብዞም ኩሎም ሓደ እኳ እነሆ ውዳሴኣ በዚሕሉ ከም ከዋኽብቲ ሰማይ ከም ሕፃ ባሕሪ ውዳሴኣ ዝበዝሓሉ ቅዱስ ኤፍሬም ሶርያዊ እነሆ ሰላመ ገብርኤል መልአኽን ጸሎተ እግዝእትነ ማርያም ወበሳድስ ወርህን ከይደገማ ይውዕል ነበረ ይብል። ከምዚ ኢሉ ክነብር እንከሎ ቅድስተ ቅዱሳን ንጽሕተ ንጹሓን ድንግል ማርያም እዚ ዘይበሃል ድርሰት መጠን ዘይብሉ ድርሰት ክሳብ ኣሃዝ እግዚኦ መዋግደ ጸጋከ ጎይታ ጸጋኻ ሓዝ ክሳብ ዝብል ደረጃ ንኽበጽሕ ዝገበሮ እዚ ቃል እዚ እሞ ጸሎታ በረኸታ ጣዕማ ኣማላድነታ ፍቕራን እግዚአብሔር አምላኽ አባናን ዘለዓለም ጸኒዑ ንኽነብር ቅዱስ ፍቃዱ ይኹነልና። ዝነጠበ ዝጎደለ በአፍቲ ጉሃን መላእክት ያርመልና። እግዚአብሔር አምላኽና ብምሕረቱ ቅድስተ ቅዱሳን ንጽሕተ ንጹሓን ድንግል ማርያም አዴና በአማላድነታ
ቅዱሳን እግዚአብሔር በተራዳነቶምን ጸሎቶምን ካባና ይፈለዩ ኦ ምልዕተ ጸጋ ኦ ጸጋ አስተመላኺ ወንጀለ ሉቃስ ምዕራፍ 1 ፍቅዲ 28 ስብሐት ለእግዚአብሔር ልዑል ወለወላዲቱ ድንግል ማርያም ወለመስቀሉ ክቡር ወኃያል